كما يتخونوا كبرات خطتلتي ميليشو كان واترو نعخم تتقميو زبالنا يوم مدب حزنا مزينا لنا سناي مكتتال ኣብ ሜሪላንድ ብ1953 ዝተወልደ ጆ ሜተኒ ጠባዩ ብጣዕሚ ሰብ ዘገርም ሓጋዚ ሰብ ከም ዝነበረ ይንገረሉ። ኣብ 6 ውሉድ ዘፍረየት ስድራዩ ተወሊዱ ዓብዩ። ኣቡኡ ግዙእ መስተ ስለ ዝነበረ ገና ወዲ ከይጎበዘ ብሓደጋ መኪና ሞተ። ኣብቲ ግዜ ጆ ወዲ 6 ዓመት ኣኺሉ ነበረ። ኣቦ ገዛ ስለ ዝሞተ ነታ ስድራ ናብራ ፀንከራ። ኣዲኦም ድማ ደቃ ከይጠሚዋ ኣብ ክልተ ስራሕ ተቆፅረት። ስራሕ መመሊሱ ክሕዛ ስለ ዝጀመረ ገዝኣ ብዙሕ ምእታው ገደፈቶ። ጆ ወዳ ድማ ኣዴና ኣልያት ናይ ትፈልጥንያ ብምባል እዩ ዝገልፃ። ወዲ 18 ዓመት ምስ ኮነ ናብ ውትድርና ተፀንበረ። ኣብቲ ቦታ ኮይኑ ግዙዕ ፀፋርስ ኮነ። ኣገልግሎቱ ምስ ወድአ ብፆቱን ናብ ገዝኦም ክኸዱ ከለዉ ንሱ ግን ብኣንጻሩ ናብ ገዝኡ ክምለስ ኣይፈተወን። ኣብ ፅርግያ እንዳሓደረ ክነብር ጀመረ። ንሱ ብጣዕሚ ረጒድን ነዊሕን እኳ እንተኾነ እቶም ምስኡ ዝነበሩ ግዳም ሓድር ግን ደቂቕ ዝብል ሳጓ ሃብዎ። ድሕሪ ክንደይ ኮለል ናይ ፅዕነት ማኪና ስራሕ ረኸበ። ኣብኡ እንዳሰርሐ ከምኡ እውን ልፍቲ ናይ ኣፀፋርስ ጓል ተላለየ። ርክቦም ድማ ክሳዕ መርዓን ሓደ ውላድን በፅሐ። ከምዚ ኢሎም ዳርጋ 6 ዓመት ብሰላም ነበሩ። ሓደ ግዜ ንሱ ስራሕ ውዕሉ ከም ቀደሙ ገዛ ምስ ኣተወ ንብረት ቤቱ ኩሉ ዘየለ ፀንሖ። ንሱ ጥራሕ ክኣክል ሰበይቱን ወዱን እውን ኣይፀንሕዎን። ሰበይቱ ባዕላ ወዱን ንብረቱን ሒዛ ከም ዝሃደመ ተረድኦ። ክደልያ እኮ ተደለየ ኣበይ ከም ዝደልያ ስለ ዝጠፍኦ ስቕበለ። ከምዚ ኢሉ ዳርጋ 6 ኣዋርሕ ተቆፅረ። ሓደ ግዜ ከም ኣመሉ ዕፀፋርስ ክገዝእ ናብ ዓሚሉ ኣለገሰ። እቲ ሸያጢ ሰበይትኻ በቲ ሓደ ወገን ናይዚ ከተማ ምስ ሓደ ወዲ ትቕመጥ ነይራ። ብድሕሪኡ ምስኡ ተፈላለየት። ሰልዳ ኩሉ ንዕፀፋርስ ምስ ወድኣቶ ከም ኣመንዝራ ትሰርሕ ኣላ። ወድኻ ድማ መንግስቲ ንሰበይትኻ መንጢሉ ይዕብየሎ ብምባል ኩሉ ነገሩ። ጆ ንዓ ክደሊ ከም እትወዲ ዝሓብሮ ኣብ ፍቕዶ ቢንቶ ክኸልል ጀመረ። እዚ ሁሉ ክገብር ናብ ፖሊስ ከይዱ ኣይከሰሰን። ምክንያቱ ከም ኣና ኣፀፋርስ ግዙእ ስለ ዝነበረ። ሓደ ግዜ ኣብ ሓደ ቢንቶ ክደልያ ተበገሰ። ብዙሕ ፀፋርስ ወሲዱ ስለ ዝኸደ ዝገብሮን ዝዛረቦን ይፈልጥ ኣይነበረን። ኣብ ሓደ ቢንቶ ምስ በፅሐ ንኽልተ ግዳም ሓደራት ሓተቶም። ንሶም ግን ከም ዘይፈልጥዎ ነገርዎ። ክርድኦም ዘይከኣለ ጆ ብሕርቃን ፋስ ገይሩ ንኽልቲኦም ቀተሎም። ካብኡ ወፂኡ ኣብ ፅርግያ ንሓንቲ ጓል ሓተታ። ምስኣና ተዛረበ ካልእ ጓል ተሓወሰቶም። ክልቲአን ከም ዘይፈልጣ ምስ ሓበረኦ ብተመሳሳሊ ኣገባብ ገይሩ ብፋስ ቀተለን። ሓደ ገፋፍ ዓሳ ናብ ኦም ገፁ ክመፅእ ስለ ዝነበረ ርእይዎ ከይከውን ፈርሐ። ከይረኣዮ ድማ ብሓፂን ገይሩ ርእሱ ሃሪሙ ቀተሎ። እቲ ሬሳ ናይዞም ሰባት ክቐብሮ እኮ ተሓሰበ ሰባት ክመፁ ስለ ዝረኣየ ፈሪሑ ሃደመ። ድሕሪ 2 ሰሙን ፖሊስ ረኺቦም ኣሰርዎ። ንሓደ ዓመትን ፈርቓን ፍርዱ እንዳተፀበየ ተኣስረ። ፍርዱ ምስ መፀ እኹል መርቱዓ ስለ ዘይረኸብሉ ካብ እስሪ ቤት ነፃ ተባህለ። እዚ ኩሉ ዓመትን ፈርቓን ገይሩ ክመሓየሽ ኣይከኣለን። ኣብ ፅርግያ ዝረኸበን ኣመንዝራታት ዕፀፋርስ ክህበከ እንዳበለ ገዝኡ ይወስደን። ኣብኡ ድማ ንገሊአን ሃሪሙ ይቐትለን፣ ንገሊአን ድማ ተጋሲሱ ይቐትለን። ነቲ ሬሳ ናተን ሰስጉ ኣብ ፍሪጅ ከቐምጦን ከሎ ነቲ ዓፅምቲ ካብ ሰብ ከይርዮ ኣብ ዝተፈላለየ ቦታ ይቐብሮ። እዚ ከምዚ ኢሉ ንብዙሕ ግዜ ኸደ። እቲ ሰርሓሉ ዝነበረ ናይ ፅዕነት ስራሕ ደሞዝ ምእኻል ስለ ዝኣበዮ ኣብ ፅርግያ እንዳ ፓኒኖ ባዕሉ እንዳዳለወ ክሸይጥ ጀመረ።
እቲ ሸጦ ዝነበረ ስጋ ብዕራይን ሓሰማን ጥራሕ ዘይኮነስ ናይተን ዝቐተለን ኣዋልድ ስጋ ሕዋስ ነይርዎ እዩ። ከምዚ ኢሉ እናኸደ ስጋ ናይተን ኣዋልድ ተወድኦ። ኣማራፂ ስለ ዝሰኣነ ንሓንቲ ኣመንዝራ ገዝኡ ወሰዳ። ኣብኡ ርእሳ ሃሪሙ ዝመተት መሲልዎ ገዲፍዋ ካልእ ስርሑ ክሰርሕ ጀመረ። ወዮ ኣመንዝራ ሃለዋታ ምስ ፈለጠት ኣብ ጥቓኣ ስለ ዘይነበረ ገዲፋቶ ሃደመት። ኣብ ጽርግያ ወፂኣ ማኪና ጠጠው ኣበለት። ነታ ኣውቲስታ ኩሉ ዘጋጠማ ብዘይ ብሕማቕ ነገረቶ። ተታሒዞም ድማ ንፖሊስ ሓበሩ። ጆው ከም ዝሃደመትን ፖሊስ ነጊራ ትኸውን እያ ዝብል እምነት እኮ ተነበሮ ናብ ዝኾነ ኣይሃድምን እያ ብምባል ኮፍ ኢሉ ተጸበየ። ፖሊስ መጺኦም ኣሲሮም ወሰድዎ። ድሕሪ 2 ዓመት ኣብ 1998 ብሞት መቕጻዕቲ ክቕጻዕ ተፈርደ። እዚ ፍርዲ ግን ኣብ 2000 ዓመተ ምህረት ሰብ መቕታል ብሕጊ ተጠው ስለ ዝበለ ብህይወቱ ንሕልፈት ተፈርደ። ንኽዛረብ ዕድል ምስ ተዋህቦ ይቕሬታ ኣይብል እንተይለስ ክሕስብ እየ ማለት እዩ። ወላ ተቐትልኩምን ይሕጉስ እየ ኣምላኽ ባዕሉ ይፈርደሊ ወላ ኣብ ሲኦል የእትወኒ። እቲ ዘሕዝነኒ ነገር ነታ ናይ ቀደም ሰበይተይ ምስቲ ሒዙዋ ዝሃደመ ሰብ ዘይመቕታለ ጥራይ እዩ። ከይረሳዕኩልኩም ኣብ ዝኾነ መንገዲ ስጋ ክትበልዑ ከለኹም እዚ ናተይ ኣሰራርሓ ኣይትረስዕዎ ብምባል ዘረብኡ ዛዘመ። ኣብ ወርሒ 8 2019 ብዘይፍለጥ ምኽንያት ኣብቲ ቤት ማእሰርቲ ሞቱ ተራኽበ። ፍትዋት ተኸታተልቲ መደብ ሜለሾው ልሎም ዓንቲ ሒዝናዮ ዝመጻና ነዚ ክትሰምዖ ዝጸንሐኩም ይመስል። ዝኾነ ርእቶ ወይ ሕቶ ወይ ሒዝናልኩም ክንመጽእ ትደልይዎ መደብ ኣብ ታሕቲ ኣብ ኮመንት ክትገድፉልና ንላቦ። እዛ ቪድዮ ተፈቲኹማ ላይክ፣ ሰብስክራይብ፣ ኮመንት and share